على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣብቲ ናይ ምንባይ ስራሕና ከምቲ ክገልጾ ዝጸናሕኩ፣ እዞም በቶም ኣጸገምቲ ኢለ ኸኣ ዝሰመኽዎም ዓይነት ሰባት ኣብ ምንባይ ብዛዕባኦም ክቕጽል እየ ማለት እዩ። እሱ ኸኣ ኣብ መንጎ ማለት ካብቶም ኣጸገምቲ ኢለ ዝሪኦም ሓደ እቲኦም ሓፋራት ኣቆልዑት ወይ ከዓ ሓፋራት ሰባት እዮም። እዞም ሓፋራት ኢልና ንሪኦም ሰባት ማለት ኣብ ብዙሕ ናይ ኣብ ህይወቶም ኣብ ናይ ትምህርቲ ዓለም ይኹን ኣብ ናይ ስራሕ ኣብ ብዙሕ ብብዙሕ ክጻገሙ ስለ ዝኽእሉ፣ ኣብቲ ምንባይ ከዓ ንዕኦም ማለት ንሕና ከም ኣድማዕቲ ስድራ ቤት ኣድማዕቲ ክንከውን እንተኾይንና፣ ኣብ ሕብረተሰብና እጃም ዘለዎም ሰባት ክናቢ ከለና ኢና። ኦኬ፣ እሱ እዩ እቲ መምዘኒ። ክሳብ ክንደይ ንሕና ንሕብረተሰብና ዝጠቅም ሰብ ወይ ንሕብረተሰብና ኣብ ሕብረተሰብና እጃም ዘለዎ ሰብ ነማዕብል ኣለና፣ ነናቢ ኣለና። እሱ እዩ ሓደ እቲ ካብቲ ቀንዲ ሕቶታት። ሓፋራት ሰባት ወይ ከዓ ሓፋራት ኣቆልዑት ማለት ኣጸገምቲ እዮም። ናብዚ ደረጃ እዚ ከተብጽሖም ዘጸግሙ ዓይነት ውላድ እዮም። ኣብ ርእሲኡ ከዓ ንባዕሎም ንሕና ጠብዓን ደቅና ጽቡቕ ክነብሩ ኢና ንደሊ፣ ሕጉሳት ኮይኖም ክነብሩ። እቲ ካብቲ ናይ ምንባይ ስራሓትና ሕጉሳት ውላድ ክህልዉና እዩ። ኦኬ፣ ሓፋር ዝኾነ ሰብ እንታይ ዓይነት ጸገማት የጓንፎ? ብቐዳምነት ነቲ ሓፋር ንብሎ ዘለና ሰብ ማለት ሕፍረት እንታይ እዩ ዝደፋፍኦ? ማለት ሓፋር ሰብ እንታይ እዩ ናብ ሕፍረት ዝደፋፍኦ እንተኢልና፣ ቀንዲ ፍርሒ ስለ ዘለዎ እዩ። ማለት ሕፍረት ምስ ፍርሒ ዝተኣሳሰረ ዓይነት ናይ ስምዒት ዓይነት እዩ ማለት እዩ። ጠብዓን እዚ ማለት ሓፋር ሰብሲ ኣብ ውሽጡ ፍርሕን ሻቕላን ስለ ዘለዎ እዩ ከምኡ ዝኸውን ዘሎ። ኦኬ፣ እዚ ዓይነት እዚ ኢና ኸኣ ንዛረብ ዘለና። ምኽንያቱ ምናልባት ገሌና ሕፍረት ምስ ሓያእ ንኣስሮ ንኸውን። ጠብዓን ሓያእ ካልእ እዩ። ሓያእ ጽቡቕ ነገር እዩ። ካብቲ ንሕና ማለት ኣብ ደቅና ክህሉ ንጽዕር ነገር ተልዩ ሓያእ እዩ። ግን ሓያእ ካብ ሕፍረት ብምንታይ እዩ ዝፈላለ? ሓያእ ምስ ክብረት ዝተኣሳሰረ እዩ። ኦኬ፣ ስለ ዘኽበርካ ኢኻ ትሓፍር ዘለኻ። እዚ ሓያእ እዩ። ኦኬ፣ ሕፍረት ግን ፍርሒ እዩ ዝደፋፍኣካ ዘሎ፣ ሻቕላ እዩ ዝደፋፍኣካ ዘሎ። ብሕልፊ ኸኣ እንታይ ክብሉኒ እዮም ካልኦት፣ ብምንታይ ዓይኒ ክርእዩኒ እዮም፣ ማለት ድኽመተይ ክርእይዎ እዮም ኢልካ ትፈርሓሉ ዓይነት ፍርሒ ናብ ሕፍረት፣ ብሕፍረት ይረኣይ ማለት እዩ። ሶ እዚ ካልእ እዩ፣ እቲ ካልእ እዩ። ክልተ ዝተፈላለዩ ነገራት እዮም። ኦኬ፣ እዚ ሕጂ ኣነ ዝዛረበሉ ዘለኹ እቲ ብፍርሒ ዝድፋእ፣ ብሻቕላታት ዝድፋእ ዓይነት እሱ እየ ዝዛረበሉ ዘለኹ። ጠብዓን ካልእ ዓይነት ኣሎ ከማን ክዳባለቐና ዝኽእል ምስ ሕፍረት። ኦኬ፣ እዚ እንጢዋ ወይ ከዓ ኢንትሮቨርዥን፣ ኦኬ፣ ማለት ሰባት ንበይኖም ምዃን ክፈትዉ ከለዉ፣ እዚኦም እንጢዋኢን ንበሎም። ኦኬ፣ እዚኦም ካብ ሓፋራት ብምንታይ ይፍለዩ ተይልና፣ እዚኦም ዓይነት ሰባት ንበይኖም ክኾኑ ከለዉ ይስተምትዑ እዮም። ንበይኖም ክኾኑ ከለዉ ሞር የድምዑ፣ ሞር ማለት ብብዝሒ ጽቡቕ ይስምዖም ያኒ። ኦኬ፣ ስለዚ እዚ ሕፍረት ኣይኮነን። ኦኬ፣ ሓፋር ሰብ ግን ንበይኑ ክኸውን ኣይኮነን ደልዩ ዘሎ፣ እንታይ ደኣ ካብ ካልኦት እዩ ዝፈርሕ ዘሎ፣ ካብ ካልኦት እዩ ዝርሕቕ ዘሎ፣ ወላ እንዳደለየ እዩ ዝርሕቕ ዘሎ። ኦኬ፣ ሶ ምስ ካልኦት ተሓዊሱ ክጓዓዝ ይደሊ እዩ፣ ደስ ዝብሎ እዩ፣ ግን ይኸይድ የለን ከምኡ፣ ምኽንያቱ ስለ ዝሓፈረ። ኦኬ፣ ሶ ሓፋር ሰብ ጠብዓን በብዓይነቱ ሕፍረታት እዩ ዘሎ። እንድሕር ናይ እዋኑ ኮይኑ ንግዜኡ ኩላትና ከምኡ ጸገማት ኣለና። እዚ ደሓን እዩ። እዚ ብዛዕባ እዚ ደሻቕል ኣይኮነን። ንዓና እውን ኣጸጋሚ ኣይኮነን። እዚ ዓቢ ኣጸጋምስ ካብቶም ኣጸገምትስ ክንሪኦ ይንኽእል ኢና። ሓንሳብ ንእዋኑ ዝሓፍር ሰብ። እቲ ንሕና ንዛረበሉ ዘለና ናይ ነዊሕ እዋን፣ ማለት ነዊሕ ከም ጠባዮም ኮይኑ ዝጓዓዝ ናይ ሕፍረት ብዛዕባ ኢና ንዛረብ ዘለና። ጠብዓን ያኒ ሓፋራት ኣቆልዑት ክንብል ከለና ማለት ብዙሕ ጸገማት፣ ማለት ብዙሕ ዝጎድሎም ሰባት ማለት እዩ። ኦኬ፣ ኣብ ሕብረተሰብ ምስ ካልኦት ሕዉሳት ስለ ዘይኮኑ ብዙሕ ነገር ዝጎድሎም ኣሎ። ማለት ምስ ካልኦት ኮንካ ዝግበር ነገራት ከምዚ እሕትፋላት ወይ ከዓ ካልእ ዓይነት እውን ናይ ማለት ምስ ሶሻል፣ እቲ ናይ ሶሻል ምዕባለ ዝሕግዝ ነገራት እሱ ይጸልእዎ እዮም ማለት እዩ። ምስኡ ከዓ ብዙሕ ኣሎ ጽቡቕ ከም ማለት ምጽዋት ወይ ከዓ ናይ ስፖርት ነገራት ኣሎ። ማለት መብዛሕትኡ ምስ ካልኦት ኮንካ ክትገብሮ ካብዚ ክበኽሩ ክእሉ እዮም ማለት እዩ። ኣብ ርእሲኡ ከዓ ጠብዓን ውላድና ብብዝሒ ማለት ክምዕብል ተኾይኑ፣ ክመሃር ተኾይኑ፣ ካብቶም ክንድኡ ዝኾኑ ዕድመ ሰባት እዩ ብብዝሒ ክመሃር ዝኽእል። ሶ እዚ ከማን ክበኽሮም ይኽእል እዩ። ማለት ብቐሊል ዕርክነት ኣይገብሩን እዮም። ብቐሊል ከዓ ምስ ክንድኦም ዝኾኑ፣ ምናልባት ምስ ካብኦም ዝዓቢ ሰብ ክጻወቱ ከብሉ ኣይጽግሞምን ይኾኑ ወይ ካብኦም ዝንእሹ። ግን ክንድኦም ዝኾኑ ግን ማለት ጽቡቕ ገይሮም ምስኦም ኣይሕወሱን እዮም። ወቲኦም ክንድኦም ከዓ ይጠቕምዎም እዮም። ማለት ኣብ ብዙሕ ነገር ካብኣቶም ሲ ብዙሕ ኣሎ ብቐሊሉ ክመሃርዎ ዝኽእሉ። ማለት ካባና ክመሃርዎ ዘይክእሉ ካብኣቶም ክመሃርዎ ይኽእሉ። ኦኬ፣ ሶ ካብዚ በኽሩ ኣለዉ ማለት እዩ። ኣብ ርእሲኡ ከዓ ጠብዓን ኣነ ሕጂ ነዊሕ እዋናት እንታይ ኢለ ኣምን ማለት እዩ፣ እቲኦም ሓፋራት ዝኾኑ ኣብቲ ሕብረተሰብ ክጽየቑ ገለስ ስለ ብብዝሒ ደይሕወሱ ከይጽየቑኻ ገለስ ኣይፍርሕን እዩ ገለ ዝብል ሓሳብ ነይሩኒ። ግን እዚ ጌጋ እዩ እዚ። ብልዓክስ እቲኦም ሓፋራት ንብሎም ሰባት እሶም እዮም ሞር ድጽየቑ ክገርመና ያኒ። ንምንታይ ግን ከምኡ? ምኽንያቱ ኖእ ክብሉ ማለት ክቃወሙ ስለ ዘይክእሉ ኣብቲ ግሩፕ ክኣትዉ ከሎ ብሕፍረት ዝኣክል ኣሎ ነገራት ዘይድሊ ማለት ክኸውን ማለት ዘይግብኦ ወይ ከዓ ክቕበልዎ ዘይግብኦም ከማን ስቕ ኢሎም ዝወስዱ፣ ስቕ ኢሎም ይቕበልዎ ማለት እዩ። ኦኬ፣ ሶ ናይ ምቅዋም ወይ ከዓ ናይ ኣይፋልን ኖ ኣይደሊን እየ ዝብል ክእለታት ስለ ዝጎድሎም ስቕ ኢሎም ተጸቒጦም ይቕበልዎ ማለት እዩ። ኦኬ፣ ሶ እዚ ሓደገኛ እዩ። ኣብ ብዙሕ ናይ ወልፍታት ሲ ክኣትዉ ይኽእሉ እዮም። ጠብዓን እቲ ናይ ኣብ ወልፍታት ክትኣቱ ሓደ ካብኡ ምናልባት ነቲ ሕፍረቶም ከጉድል ዝኽእል ነገራት ኢሎም ገለ ክወስዱ ይኽእሉ እዮም። ኦኬ፣ ሶ እዚ ዓብዪ ጸገም ስለ ዝኾነ ብእዋኑ ንሕና ከም ወለዲ ክንቃወሞ ኣገዳሲ እዩ። ጠብዓን ሕፍረት ዘለዎም ሰባት ማለት ሓታ ኣብ ናይ ተርኪ ጸገማት ኣለዎም። ብኻልእ ኣዘራርባ ብብዝሒ ኣብ፣ ጠብዓን ሓፋር ሰብ ማለት ኣብ ነብስኻ ብብዝሒ ምትኳር ማለት እዩ። ኦኬ፣ ማለት ኣክንዲ እቲ ከባቢኻ ተተኩር ኣብ ነብስኻ ተተኩር። እዚ እንታይ ማለት እዩ? ንነብስኻ ብብዝሒ ኢኻ ትራቐባ ማለት እዩ። ንነብስኻ ከምዚ ብብዝሒ ኮንትሮል ማለት ወይ ከዓ እዚ ሕማቕ ከይረኣይ፣ እዚ ድኽመት እዚ ከይረኣይ እንዳበልካ ማለት ድሕባእ ብዙሕ ኣለካ። ብኸምዚ ምኽንያት ከዓ ሓታ ኣብቲ ናይ ተርኪዝ ጉዳያት ክትዘናበል ትኽእል ኢኻ። ጠብዓን ኣብ ርእሲኡ ከዓ እቲኦም ሕፍረት ዘለዎም ሰባት ኣብ ከምዚ ናይ መብዛሕትና ንፈልጦ ንኸውን እዚ ተነሙር ዝበሃሉ ቡሊንግ ናቱ ደሓያ ያኒ ክኾኑ ይኽእሉ እዮም። ኣብ ቤት ትምህርቲ ንኣብነት ኣለዉ መጅሙዓት ያኒ ግሩቦታት ብሓንሳብ ኮይኖም ንሓደ ተምሃራይ የጥቅዕዎ ማለት እዩ። ወንነዊሕ እዋን ያኒ። ጠብዓን እቲ መጥቃዕቲ ስነ ኣእምራዊ ክኸውን ይኽእል እዩ፣ ሰውነታዊ ክኸውን ይኽእል እዩ። ኦኬ፣ ሶ መብዛሕትኦም ዝጠቕዑ እዞም ሕፍር ዝበሉ ቆልዑ ንሳቶም እዮም። ሶ ብብዙሕ ምኽንያታት ንሕና ኣብ ናይ ደቅና ዓብዪ ግደ ክንፃወት ወይ ከዓ ካብዚ ኩነታት ንኽነውፅኦም ክንፅዕር ወሳኒ እዩ እዚ። ኦኬ፣ ዳሕራይ ሓደ ካብቲ ኣገዳሲ ኢለ ዝሪኦ እቲ ቫልዩ ናቶም ማለት ኣብ ነፍሶም ዘለዎ ረኣእያ። ኦኬ፣ ንሕና ደሓን ኢና፣ ንኽእል ኢና ዝብል ዓይነት እምነት ብዛዕባኦም። ኦኬ፣ ፅቡቕ ስእሊ ብዛዕባኦም ኣገዳሲ እዩ። ንሕና ከም ወለዲ ብዚ ዓብዪ ግደ ክንፃወት ንኽእል ኢና። ኦኬ፣ ሶ ጠብዓን ንሕና ብብዝሒ ምክንኻን ንደቅና እውን እዚ ናይ ሕፍረት ጉዳይ ክንሕግዞም ንኽእል ኢና። ካብኡ ክንጥንቀቕ ኣለና። ኦኬ፣ እቲ ቆልዓ ባዕሉ ሕፍረቱ ከቃልል ዕድል ክንህቦ ክንክእል ኣለና። ኩሉ ግዜ ንሕና ኣይኮናን ክንሕለቐሉ ወይ ከዓ ንሕና ኣይኮናን ክንስህለሉ ማለት ክንቃልለሉ ንፅዕር። እንታይ ደኣ ባዕሉ። ኦኬ፣ ሶ እቲኦም ውላድ ጠብዓን ኩሉ ግዜ ንእሽተይ ስጉምቲ ኢኻ ትህቦ ንውላድካ። ዓቢ ስጉምቲ ብሕልፊ እቶም ዝሓፍሩ ንኣሽቱ ስጉምትታት እየን ሓገዝቲ። ኦኬ፣ ሶ ጠብዓን ንኣሽቱ ስጉምትታት ክንፈልጥ ኣለና ኣብዚ። ንኣብነት ቆልዓ ኣሎ ፍሽኽ እንዳበለ ዝሓፍር፣ ኣሎ ከዓ ፅውግ እንዳበለ ዝሓፍር። ኦኬ፣ ሕጂ እቲኦም ፍሽኽ ኢሎም ዝሓፍሩ ዘለዉ እዚኦም ንቕድሚት እዮም ዝግስግሱ ዘለዉ። ሓንቲ ስጉምቲ ንቕድሚት ከይዶም ኣለዉ እዚኦም። እቲኦም ፅውግ ዝበሉ ድሒሮም ኣለዉ ማለት እዩ። ኦኬ፣ ሶ ሕጂ ንሕና ወላ ንውላድና ሲ ካልእ ይትረፍ ሲ ናይ ኢብቲሳማ ክንምህሮ ማለት ከምዚ ማለት እቲኦም ሓፋራት ከምዚ ማለት ትዕቢተኛታት ወይ ከምዚ ማለት ሲ ድፀልኡኻ ገለ እዩ ድመስል፣ ያኒ ሳምታይምስ ከምኡ እዩ ድመስለካ። ሶ እዚ ከይመስል እውን ቁሩብ ንኣሽቱ ቴክኒካት ክንህቦም ንደቅና፣ ንኣሽቱ ቴክኒካት ክንምህሮም። ንኣብነት ኣብ እኩብ ሰባት ተኸይዶም ኣብ ክንዲ ምስ ሓደ ንበይኑ ተፀጊዖም ዘዕልሉ፣ ኣሕሰን ቀቁሩብ ምስ ብዙሓት ሰባት ከም ዘዕልሉ ንምህሮም ማለት እዩ። ኦኬ፣ እዚ ከጉድለሎም ይኽእል እዩ። እቲ ማለት ምስ ግዜ እንዳተመሓየሹ ክኸዱ ይኽእሉ እዮም። ያ፣ ብሓፈሽኡ ጠብዓን ንሕና ከም ወለዲ ከዓ ማለት ብብዝሒ ንደቅና ክንነቕፎም ወይ ከነካፍኦም ወይ ማለት ሽም ክንህቦም፣ ሕማቕ ሽም፣ ፀርፍታት ዓይነት፣ እዚ ካብዚ ክንቁጠብ ኣለና ጠብዓን። ኦኬ፣ ምኽንያቱ እቲ ስእሊ ብዛዕባ ነብሱ ዘለዎ ውላደይ ብኸምዚታት እዩ ዝፍጠር፣ ያኒ ብኸምዚ ዓይነት ኣዘራርባ። ኦኬ፣ ብሕልፊ ከዓ ማለት ኣብ ሰውነቱ ዘለኒ ዓይነት ኣዘራርባ ሙሕተረም ማለት ፅቡቕ ክኸውን ኣለዎ። ምኽንያቱ እዚ ንውላደይ ማለት ኣብቲ ናቱ ማለት ብዛዕባ ናይ ኮንፊደንስ ናቱ ስለ ዝትንክፎ፣ ብዛዕባኡ ፅቡቕ ክዛረብን ፅቡቕ ገይረ ክገልፅን ክእርሞ ተኾይነ ከዓ ብስነ ስርዓትን ብፅቡቕ ኣገባብ ገይረ ክእርም ክኽእል ኣለኒ። ኦኬ፣ ሶ ዝኾነ ኮይኑ ኣብቲ ዝመፅእ ዘሎ ክሳብ ንራኸብ ሰላም የራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.